60-day ceasefire agreement with Iran is set. Well, the U.S. 60-day ceasefire agreement with Iran is set to expire tomorrow as tensions still remain high. Chief Foreign Correspondent Trey Yingst joins us from Tel Aviv with the latest. Trey, good morning. Yeah, hey, Rachel, good morning. Monday will mark 60 days since the Memorandum of Understanding was signed between the United States and Iran, and technically it is set to expire. Reports indicate very little progress on a diplomatic solution to reopen the Strait of Hormuz and address Iran's nuclear ambitions. This weekend, Iran continued attacks in the Strait. On Saturday, سلام تخطاتلتنا إز channel كما يتخونوا تبقوا تكونوا ناي وتر تمنيتنا بحقنانيو لمون كم وترو أقداسن وانا وانتحسوتات تزنا لكم قريبنا لنا سام مودة نزي مدام سنة وطنو بخبرنا قدم لايك ناقبركم جوين قبرو كم تسمعوا زلهم لت عصرت شوعات ورحي شدشت إسرائيل شدشتن عمونغو أمريكان إيرانن Memorandum of Understanding زبحال ويكا MOU زبحال زفلت تزاتيوم نتزلون سجمات أبت أولا نكفتحوه نعمر رداء وعل فريمة مالك زو عل استفرمه أمريكان دونالد ترامب بخندي شبت بدن لمنان نعمي إيران نابل علي إسرائيل كنت قبرت دالز نبرت كبيد متكعسة تطعون مبال قبل بانوس قبر كل تطعو كانوا بلينا بمبال استفدت أمانا قرينير زينا قر تفتي مخبكة دونالد ترامب استفل عليه مخنياتنا قبري بيامان تقامنا حنا خله بيتم أبزح الجزء لنا يبتيحهم ملو الجرما لومي مبلسوسا معالتو سلو زخوني بوقعي زوت قلو معالتي أبت أولاد ما زخون alternative أمارات سناتو ويون كالي نقر يلن تلزي next move ناتون بخامي يقاون زخوني يكون أبت أولاد زرقيو نقر يلن كلتين وغنات بوغن أمريكا برقص كلن تنكاردتات ناي متلال تتكيمات اللن سلزلا حجون انت خون انت كم زولي في اللاتينيو بغط أبا كان برك خاينا زبل سلتيم حزام زلو هجي إيرانويان دما بمخاطة كنفشلو مينا زبل سلتيم حزام زلو سلازي ناي كلتيوم حيلي كلتيوم من الناتو استراتيجي لو مني زيادة كدم أزغل نفلطينا قمتك كنهب تغينا إيران كسعر مخانا ويو نتحجز قدقات ندول نايكو طبعا نايقلن فتناون انت غانا إيران كنت بدو هيا مخنيات دما قال إيران نهلاو كيناتي زلو زقبر كان تقبر كاسي نهلاو يوم سلو زخوني كما كنت خايم بخلو أمريكان هلاو كيناتا يكون تكادلا ناي مريجا كويناتي لما وور اوف تشويس يملم تسوعوا زلو دونالد ترامب بمريجو زاتو مرتقديد زاتو كيناتا يكون مريجا خالو خوت يستسعري كوت ግን مريجا አለ ወይ مريجا زي بلو سبا يكون تسعرت دي مقبالي مريجا حما كوين ومبر you still have options though they are bad بزي مخنيات دما أبزي وانزي علمنا زيادة تشغيلات ركب مخنياتو what is gonna happen next ندحرزياتهم نتا انكو تسفاز نبرتنا مودنا زكينات MOU ندحرف شلوما The United States and Iran is set to expire on Monday. The deal was signed back in June. It called for an end to military action and a 60-day negotiation period. Those talks have so far failed to reach an agreement. Donald Trump has scaled back his threats of a military escalation, but Washington says it's increasing economic pressure on Iran through sanctions and a naval blockade of Iranian ports. Iran says talks are ongoing with Oman over securing shipping through the Strait of Hormuz. Now it's Foreign Minister Abbas Araqi day negotiation. كم تري وزلهم دونالد ترامب فرنسا أب جيشو لابز نبرة بعبي چوچوتان قال حجز قصن تفراريمو نلقى عيسو من عيسالستي كفرمن تقددن ربي شوين عالم بزخونه زي استقبر MOU بوقعي أب باريس أب زبالة ريستورانتن في بوتان وسيد أما أب فريمو خبك أب تركم مسكدد ما بانكارا خلو أب قتيلة اللي خب مبال تزاريبو هجر ما كال بوتا متكاتا نايتي نسو زودو متكاتا بوتا ينادهم زلو يزنقر زخونه نيغوسيشنس أمونغو أمريكان إيرانن يلن جن إيرانن نو أمريكان تاتبل دلا بو متأنا سفح إجدا كتفنن مخانا تي ناي تريجري سكرتير نا أمريكا تي سكات بيسد بالحبيرو له the only problem is إجدا مسرح سلزهابية من تكوينات جميرو ميز بال 4 مزخون إجدا أبرس إجدا بالإيران جيروم نيرومين إتي إجدا مسرح سلزهابية بإجدا توضع يتغنى بكويناتنا خنا نخل زبل مخنيات وسيدو جميرهم لذي برقص بكوينات هسينا سلازلنا حجي قدان توسيخنا له كحسمه مخلي زبل calculation كله خمس غل فلوتي قدا يسرعني ولا حد تقميه بلونز ولا كا ساكت
كجانن زلي بقرا حسي it's just ما هي لاو فتنا نزلو كود قيقل داي كلني تعتمبر قداي حسري زبلكا كناس زل ترايمبر قداي حسي بتعمي ما حسيتي زلو جن نيراناويان كقدولو زغولو نبتات ازيد الروتي زلو مبزحتو تزقد عقيد مسلو زغونو بزخونه إيراناويان مس عمان نزرارب على نايب لو مس عمان تزراريبنا نتي وش متهرمز بمنقد بمناي كلتين سمع كفتلو زغل منقد انتلو كن رينا يبلو and so we'll see እዚ ጉዳይ እዚ ናበይ ክኸይድ ከም ዝኽእል ይንገር ኣሎ መጀመርያ let me give you እቲ ኢራናውያን ነዚ ጉዳይ እዚ ብኸመይ ይርእይዎ ኣለዎ ነዚ ምውዳቕ ናይዚ ኤክስፓየር ኮይኑ ዘሎ Tehran, Professor, good to see you. The MOU then expires on Monday. Iran says there's been no progress on extending it. What happens if it simply lapses? Hello, Adrian, and thanks for having me. Well, as a matter of fact, the ceasefire stopped actually and was rendered obsolete after the U.S. Didn't comply with the terms of the agreement or the MOU, especially the first 5 items or paragraphs, releasing Iranian assets and removing oil sanctions and withdrawal of Israel from southern Lebanon and also removing the blockade. እጅንታዮም ዝብሉ ዘለው እንተ ኮይኑ ወዲቑ እቲ MOU ዝበሃል ዘሎ ወልኣብቲ MOU 15 14 ነጥብታት ተሰማሚዖም ነይሮም እተን ቀንዲ ኣገደስቲ ዝበሃላ ካብኣተን ቁፅሪ 1 ወይ ቁፅሪ 2 ዝነበረ ቀልጢፎም ነቲ ተታሒዙ ዘሎ ገንዘቦም ብምሉእ ዘይኮነ ገለ ከፋልናታ ኣብቲ መጀመርያ ክፍንውዎ ከም ዘለዎም ተነጊሮም ነይሮም ኣሜሪካ ይገበርዎን ካልኣይ ነቲ ወሽመጥ ሕርሙዝ ኢራን ክትቋፀሮን ከተመሓድሮ ምዃናን ተሰማሚዖም ነይሮም ኣሜሪካ ናታ መንገዲ ክትፈጥር ፈቲና ሳልሳይ ኣብ ሊባኖስ ዘሎ ሓይሊ ናይ እስራኤል ጠጠው ክብልን ከዝልቕ ምዃኑ ዝገልጽ ነጥቢ እውን ነይርዎ ጠቕላላ ክገብርዎ ኣይመረፁን ምስ ሊባኖስ ናይ በይንና ስምምዕ ክንገብር ኢና ዶ ገረዶ ተባሂሉ ነቲ ጉዳይ ክሽንክርዎ ተራእዮም ስለዚ ብሓፈሻ ነፍሲ ወከፍ ነጥቢ ምስ ፈረምዋ ጀሚሮም I don't even understand ተክገብሩ እዮም ዝፍርሙ ዘይተተግብሮ ተኮይንካ ስታ ክትገብር ኢኻ ትፍርም ነቲ ዕዳጋታት ብጣዕሚ ይጠቕሙ ዶናልድ ትራምፕ that's why ዝገብሮ ስቶክ ማርኬት ትካል ማርኬት ኩሉ ይረጋግዓሊ ንኸምኡ ኢሉ ኩሉ እቲ ሸው ዝግበር እምበር ከምዘይተግብሮ ኣፀቢቑ ይድፈልጥ ናፈለጠ ግን ንዝተወሰነ ግዜ እቲ ዕዳጋታት ፅቡቕ ስለ ዝኸደሉ ንዑ ድማ እቲ ሬቲንግ ናቱ ቁጠባ ንግዚኡ ወለቕ ዘለቕ ስለ ዝብል ኣትሪሮም ሳይፀልኡኑ ንኾኑ ኢልካ ንመኒፕሌት ንምግባር ዝተጠቀመሉ እምበር ዘላቒ መፍትሒ ክገብር መደብ ከም ዘይነበሮን ሕጂ እውን እንተኾነ ንዘላቒ መደብ ዘላቒ መፍትሒ ንኽረክብ ብዙሕ መደብ ከም ዘይብሉ እዮም ዝነግሩ ስለዚ ኢራናውያን ብዘይገድስ እንታይ ኩነታት ኣሎ ወሪድዎም ዘሎ ኩሉ ኣብ ግምት እቲኻ ነቲ ዝግበር ውዕል ከተግብሮ ይደልዮም እቲ ምዕራባዊ ዓለም ከምዚ ዶ ክብል ከሎ ብትክክል ከምኡ ይኮንን ብዙሕ ግዜ ስለተኸታተልና ኣብዚ ሓደ ኮይንና ኢራናውያን ነቲ ኩነታት በቲ ኩናት በፂሖሞ ዘለዎ ደረጃ ናብ ዘላቒ መፍትሒ ክቕይርዎ ጥራዮም ዘልዩ ዘለዉ የስ ገለገለ ካብቲ ዝወረዶም ሓደጋሲ ቡ ገይሮም ክጠፍኡ ይከኣሉን ወይ እውን ክወጥቁ ይከኣሉን በንፃሩ ስትራቴጂካዊ ሓይሊ ሒዞም መፅኦም ኣለዉ ግን ነዚ ዘለዎም ስትራቴጂካዊ ሓይሊ ልዕሊ ዓቕሞም ክመጥዎ ይደልዩ ኣለውን ዝኾነ ኮይኑ ሒዝካ ናብ ሓደ ክጭበጥ ዝኽእል መዕለቢ ከብፅሕዎ እሞ ዘላቒ ዝኾነ መፍትሒ ክረኽቡ እዮም ደልዩ ዘለዉ ኣሜሪካ ድማ ንዓታቶም ዘላቒ መፍትሒ ክትቦም ኣይደልን እያ ምክንያቱ እቲ ዘላቒ መፍትሒ ኣሜሪካ ብዙሕ ክሳራታት ከስዕባላ ከም ዝኽእል ስለትፈልጥ ዘላ ዝያዳ ድማ መሊሰ ክድፈርየ መሊሰ ኣብ ካልእ ዓለም ድማ ዝገደደ ሽግር ከጋጥመኒ እዩ ብቁጠባ ይኹን ብካልእ ስለዚ እዛ ምስ ኢራን ዘላ ክንዲ ዝኸፈለት ዋጋ ተኽፍለና ኣብኣ ክነክስ ኣለና እዮም ዝብልዎ ዘለዉ ገለ ዳሓን ዝኾነ መዋፅኦ ክሳብ ንረክብ ኣብኣ ዝተፈላለዩ ድራማታት እናገበሩ ክቕፅሉ ከም ዘለዎም እዮም እቲ መደብ ዘሎ Since the blockade was the sea blockade by the United States was placed back, this 60-day long deadline or period was obsolete. But now formally, just over the paper, it is said that the deadline has ended. I believe the two sides are preparing themselves for a tough situation in the next few weeks or months. If you just take a look at the appointment of the
Iranian Secretary of Supreme National Security Council, General Mohsen Rezai, as well as the appointment of new commanders, you will come up with the same idea. If you just check the tone of the Iranian foreign minister in phone talks with his German and French counterparts, you will come up with the same idea. On the opposite side of the United States, if you just check what the U.S. Treasury or Donald Trump himself are saying, just a couple of nights ago, probably, he said that እንታይ እዩ እቲ ጉዳይ ሕጂ እቲ ንመብዛሕትኡ ኣጨኒቑ ዘሎ ሲ ወርስ ኔክስት እንታይ እዮም ክገብሩ እዚኦም ሕራይ ክሰማምዑ ይከኣሉ ውሳ መዓልቲ እቲ ኩናት ኣብ ጣውላ ክውድኣሉ ዝነበረ ግዜ ኣይጀመርዎን ኣብ ስሳ መዓልቲ ተዘራሪቦም ሲ ናይ ኒኩለሩ በሎ ናይ ገለ በሎ ኩሉ ክውዳእ እዩ ተባሂሉ እቲ መብፅዓት እዩ ነይሩ ብናይ ዶናልድ ትራምፕ ካልኩሌሽን እንታይ ነይሩ ስሳ መዓልቲ ማለት ሕጂ ወርሒ 8 እዩ ዘሎ ስለዚ ኣብ ወርሒ 8 ማለት 17 ቢሉ ነቲ ኩነታት ተዕሊብዎ ገለ ባዕለም እንተገይሩሉ ክሳብ ወርሒ 11 ዘሎ ግዜ ተዓዊተይ እናበለ እንተወዝጊሱ ኣብቲ ሚድተርምስ ተሓን ክኸይድ ይኽእል ነይሩ እቲ መደብ ዝነበረ ዝበሃል ማለት እዩ ብወገን ኢራናውያን ድማ ክሳብ ወርሒ 8 ነቲ ኩናት ክመጥዎ እንድሕር ክኢሎም እቲ ሪዘርቭ ናይ ነዳዲ ናይተን ሃገራት ኣፀቢቑ ክወደድ ስለ ዝኽእል ኣሜሪካ ሌቨሬጅ ናታ መሊሱ እናጎደለ ክኸይድ ይኽእል እዩ ክሳዕ ክንዱ ንዓና ከተፈራርሃናን ሓደጋ ክትፈጥረለን ኣይትኽእልን እያ ዝብል ካልኩሌሽን እዩ ነይርዎም ክልቲኦም ነናቶም ካልኩሌሽን ኣለዎም ነናቶም ስትራቴጂ ዘለዎም ሕጂ ኣብዘን ስሳ መዓልቲ ምስ ሓለፋ ኢራን ትፍትኖ ዘላ እውን እንተኾነ ዲፕሎማስያዊ መዕለምን ክትገብር ትፍትን ከም ዘላ ምስ ፍሬንችን ምስ ጀርመንን ፎሬን ሚኒስትሪስ ተዘራሪቦም ከም ዘለውን ብግምጣሉ ኣሜሪካ ብቁጠባ ጨቢጠ ክቐትለያ ንኢራን ብኣጥራያ ሕጂ ክትዕውተኒ ትኽእል ዝብል ቅዲ ናይ ሃውሲ ናይ ሓይሊ እዮም ክጥቀሙ ዝፍትኑ ዘለዉ እቲ ዝገብርዎ ዘለዉ ሓይሊ ቅድሚ ሕጂ ዘይፈተንዎን ወይ እውን ዘይተጠቀሙሉን ታክቲክ ከም ዘይኮነ እዩ ዝንገር ዘሎ ብዙሓት ኣሜሪካውያን ድማ ናይ ኢራን ኣሜሪካስ ሊሚት ናታ ፈሊጣ እዮም ዝብሉ ዘለዉ are the most incredible military in the history of the world. Nobody else, he says often, is even close. The impression is that whatever the United States wants to do militarily, the United States can do. No one can say anything about it. Not Russia, not China, not North Korea, not Iran, nobody. Not Venezuela, not Cuba. We can literally do anything that we want. That's what he says. But is that true? We are seeing playing out before our eyes right now concrete and irrefutable proof that not only is that not true, that the continued belief that it is accurate is actually undermining our national security to the point to where we could be physically defeated in a future battle. ኮንሬል ዝነበረ ኮንሬል ዴቪስ ኣሜሪካዊ እንታይ ዝብል ዘሎ ዶናልድ ትራምፕ እዚ ኩናት እዚ ቅድሚ ምጅማሩ ንነዊሕ እዋን ከም ናይ ኣሜሪካ ወታደራዊ ዓቕሚ የለን ዝቐርበና እውን የለን ቻይና ኣይኮነ ራሽያ በሎ ሰሜን ኮርያ በሎ ኢራን በሎ ንዓና ዝቐርበና የለን ኢንፋክት 2-3 ብሓደ ተዋጊና ክንስዕር ንኽእል ኢና ዘይውዳእ መኻዚና ፅዋር ኣለና we have everything we have the strongest ኣብ ዝሓለፈ ቀዳማይ ናይ ፕሬዚደንትነተይ ሰሪሐየ እቲ ሕይለ እጅ ድማ ውስኸሉ ኣለኹ ስለዚ ንኣሜሪካ ፍፁም ዝወዳደር ሓይሊ የለን ብዝኾነ ይኹን መንገዲ ድማ ክትድፈር ትኽእል ሃገር ኣይኮነን ድሌታ ክትገብር ትኽእል ሃገር እያ ኢሉ ይዛረብ ነይሩ ኦኬ ኣንደን ብከምዚ ኣተሓሳስባ ብምኻዱ ንኣሜሪካ ናብ ዝገደደ ሽግርን ኣዘቕትን ወሲድዋ እዩ ዝብል ዘሎ ኣብዚ ሕጂ ንሪኦ ዘለና ኣሜሪካ ኣዝያ ሓያል መወዳድርቲ ዘይብላ ሃገር ኣይኮነትን ጥራይ ዘይኮነ በዚ ሕጂ ኣተሓሳስባ ናቱ እንተቐፂሉ ኣሜሪካ ዓብ ስዕረት ኣብ ኩናት ከጋጥማ ከም ዝኽእል ድሞ ልክዕ ከምዚ ኣብ ኩናት ብሕማቕ ተተሳዒርካ ካልኦት ፀላእቲ ኢኻ ትፈጥር እዩ ዝበሃል ካልእ ሰብ ከም ዝደፍረካ ኢኻ ትገብር ሓደ ግዜ ተፈራሂ ምዃን ክትዕቅበ እዩ ዘለካ ተርጅምሎ ተፈራሂ እንድሕር ኮንካ ነታ ተፈራህነትካ ኣቢዩዝ ክትገብራ የብልካ ክትፍራህካ ትደሊ እንድሕር ኮንካ ነታ ዘላትካ ክብሪ ክትዕቅባ እዩ ዘለካ ኣብ ዘየድሊ ቦታ ኣይትረአ ነቶም ዘኽብሩኻን ዝፈርዉኻን ዘለዉ ድማ ቀፃል ኣይትረብሾም ንኽደፍሩኻ ኣይትግበሩ ከምኡ እዩ ዝበሃል ዝኾነ ዶናልድ ትራምፕ ልክዕ ከምዚ ሓንቲ ቅንያት ኣብ ጅም ሰሪሑ ሰብ ዝብፅብፅ ዓንጃል ሰብ ከምኡ ስለ ዝኾነ ንሰብ በፅቢፅ ነይሩ ኣብ ቬኔዙዌላ ድማ እታ ሓረካት ናቱ ቁሩብ ሰሪሓትሉ ሓፍኮፍ ክብል ኣብ ኢራን ከይዱ ናልኩም ኣብ ኢራን ጎሲምዋ ኣይነ ቅድሚት ኣይነ ድሕሪት ኮይኑ ኣሎ ማለት እዩ ስለዚ በዚ ሕጂ ዘለዎ ዝኸዶ ዘሎ ተሓሳስባ መስመር ተደሒዙ ከም ድሌትካ ፍንጭራ እናበልካ ከይድካ ወላ ሓንቲ ግብረ መልሲ የለን ዝብል ኣዘራርባ ጌጋ ምዃኑ እዩ ዝነግር ዘሎ ንኣሜሪካ ድማ ዝዓበየ ሓደጋ ክፈጥረላ ዝኽእል እምበር ጥቕሚ ከምፅኣላ ዝኽእል ጉዳይ ኣይኮነን ይብላሉ ብዙሓት ለባማት ኣሜሪካውያን ተመሳሳሊ ርእቶ እዩ ዘለዎ Should we get into a war against anything close to a peer competitor,
we may find ourselves obliterated and destroyed on a battlefield from which there may be no remedy. Now, if you think that's an exaggeration, let me show you. I want to take a look today at what's going on in our war against Iran and then our war, or the war that we're supporting in Ukraine against Russia. And what you're going to see is you're going to see some bleed over. You're going to see some common themes that are coming up here. But I'm going to show you very graphically how we must get out of both of these wars immediately so that we don't further undermine our own national security. And the absolute worst thing we could possibly do is to go back into another active engagement with Iran or fund anything more with Ukraine to accelerate anything they're doing with Russia. كم تريبو زلو تمساسالي كلتا كوينات جن حدا كوينات كوينو زلو بزعبو أب كلتي دما أمريكا تصبو زي سلطة زلو إيزو ذكر زلو من إنسان أب إيران تقوني أب حماق كنا تاتينا زلنا انت قتيلنا عود يكون حدا جاي كنوتنا تمساسالي دما أب يوكرين ناخدو زلنا مس رشا تمساسالي أبون كبيت سعر تري كوينو عودات يكوننا نقونا توصلنا سلزي إن السنس قلتيفنا كابز قد زي كنوت انت دايكيلنا أتي أول أدغانا سعرتنا المليسو زغفي كون بو منصر دما كنكشاهنا كل بكونان قداينا كفلتي الزربا زغن ولا كابتوم نا أمريكا اللي تبهالو تومنتي ديب ستيت تبهالو ويون أبتبتح مقارجة يزوريهم ويون أعمل لهم زبهالو سباتهم تمساسال رؤيتي تسمع زل أمريكا بحجة تقبرو قبل الإيران فلو لو كمس الله يزبل إكسبرت أزيو حدي زلو بجكاتهم ناي أفوكس ميديا خوينهم لدونالد ترامب نبحوكاتو زدفافو وزلو انتري كوينهم دونالد ترامب بحجي زقبر غيرون إيرانوين كم بركهم يخلي زبل أوبشن يلا مبزحتهم تم independent think tanks قال ما لازم بحالو دونالد ترامب أمارات كم زي بليهم زنبرو معناته تتكيم له زلو مسارحيتات يكون تكنولوجي يكون أسوار يكون نزح جزء اللي كنا تاتي بصحيوه جكابو زبلز تكنولوجي ون أسوار تتقيمو ني إيران فلو ينقر كقبرو لزغل مثلا زي اللي كاب حج من قد تغير هالو يمزول زلو listen to this one إيران معرضتي وريد وازو لحدقا كما إلى حيلات وصخن زلا رد زكريا سمعوا بزي that's why دما تكون تطبخل حدا رئيتو يزلو The US-Iran war is why the economic toll from the months-long assault on Tehran has not compelled that country to make peace. Iranian officials estimated in April that US and Israeli strikes had caused $270 billion worth of damage to Iranian infrastructure. Iran had to borrow heavily from the central bank to keep fighting. Inflation is expected to rise, and it was already at more than 40% last year. Ordinary Iranians are undoubtedly suffering. How has the country then not been brought to surrender by now? Part of the reason is that nations are not moved by economics alone. Nationalism, dignity, pride all play their part. But it is also worth noting that Iran's economy, as strained as it has been by decades of sanctions and now the war, has nonetheless been surprisingly resilient. For all the perceptions of Iran as an economic basket case, for all the real pain inflicted, it is also true that Iran is one of the region's more diversified, functioning industrial economies. Iran كاب الفريد زكريا كم زرباك وتزقرمي رياليتي تشيك يزبها تايز بلزلو زكوينات زي كجمر كله بإسرائيل أمريكان قبل الإيران مالتيو كبيد متقعتين كبيد حدقاني وريدو بو منتر انوات قبل الإيران زورا ديك ساب كل تميتن 7 بليون يتماني بل إيرانوين 300 بليون يمزول اللي هو نبلو توريدو زلو كسارة مالتيو جي بزي نسو تكوينات كي جمر كله تراي بتناي عمتات عصوان كبان انفليشناتهم كساب 4% معناته تذكروا تخينكم وراح 10 تخلت 15 أنا أمريكا تريجر سكرتاري كبيد زخونة ناي جنزب محنو بمفتار نبات إيران الريال ناي إيران مريت كم زبتن عابك الولاو ناي بانكتات كم زقاتهم كيرم يرم سلزي كل عينة فتنة كل عينة سابوتاجس كل عينة فتنة زقاتهم هاجري انتقونه هاجرات بغطبان ببانك ترايز ما حدا رايكونن هاجرات أم برايد اللون قرآن اللون اللو هاجراو سمعي زبال اللو توفاينا زبال اللو كم بدما رزيليانس متصمم اللو انتايس كيلو حنتي كابتخلو بزعبا إيران نزاربو حدا زي معبل دحوريو جينا أب تكنولوجي زي سقو مقلنا بلنا بزعبا إيران بزو حماق زرب إيران كاب جمجام نبزو حسابات وصاي ويونزي بلو وانا قرن تليلو the most industrialized diversified كمدما solid زخونة أو ما زلو هاجري انتاينا مالتيو نبزح
ሓሲቡ ግምታት ዝገበረ ቁጠባ እዩ ኣብ ደገ ጥራይ ዝንብርከኽ ዘይኮነ ኣብ ውሽጡ ባዕሉ ብዙሕ ነገር ክገብር ዝኽእል መድሃኒቱ ባዕሉ ከፍሪ ዝኽእል ዘድልዮ ነገራት ባዕሉ ክገብር ዝኽእል ብዙሕ ኢንዱስትሪያል ቤዝ ዘለዎ ንቁጠባ ናቱ ድማ ብብዙሕ ፕላን ቢታት ዝመልአ ዘለዎ ኤሌክትሪክ ተቆሪፅካ ናይ ኤሌክትሪክ ካልእ ኣልተርናቲቭ ዘለዎ ብዙሕ መንገድታትን ብልሓትን ዘለዎ ሳይንቲፊክ ቤዝ ዘለዎ ዓዲ ምዃኑ እዩ ዝነግር ብኡ መንፅር ድማ ከምኡ ድማ ኣዝዮም ሊቃውንቲ ኣይብልኒ ከምኡ ኣፀቢቆም ሊቃውንቲ ንብዙሕ ነገር ክሓስቡን ክመራምሩን ክፈትሑን ዝኽእሉ ሰብ ዘለዋ እያ ንኩሉ ካብ ናይ ደገ ካብ ናይ ኤውሮጳውያን ከምቶም ሃገራት ከሊጅ ኣፊቱ ዘለው ኩሉ ነገር ሲኢኦ ናይ ዝኾነ ይኹን ካምፓኒ ካብ ኣሜሪካን ኤውሮጳን ዝመፀ ኢሌት ዘይኮነ ባዕላቶም ጀንዊን ዝኾነ ሳይንቲስትስ ናቶም ምሁራትን ኢንጂነራትን ዘፍርዩ ሃገር ስለ ዝኾኑ ብዙሕ ሶፊስቲኬሽን ዘለዎ እዮም ኢንፋክት እታ ቃል ዝጥቀሙላ ሶፊስቲኬትድ ኢኮኖሚ ኢራን እዮም ዝብሉ ብዙሕ ሶፊስቲኬሽን ዘለዎ እዩ ርቀት ዘለዎ እዩ ዳትስ ዋይ ድማ ከምቲ ንሳቶም ዝፅበይዎ ኣናኢሶም ዝርይዎ ኣብ ሓፂር ግዜ ዓጠቕ ኢሉ ክወጥቀሎም ዝኽእል ኮይኑ ድማ ከምኡ ኮይኑ ኣይረኸብዎን እዩ ዝብል ዘሎ ብግምጣሉ ሬዚሊየንት ተፀማምነት ዘለዎ Iran exports more than just oil. Protectionist policies and entrepreneurship have fostered booming industries such as steel, petrochemicals, iron, and food products. Iran has adapted to international sanctions by producing more of what it needs at home, including cars, pharmaceuticals, and home appliances. These goods are not always internationally competitive, not by a long stretch, but they do cater to local demand, and that helps the country during wartime as well. And as for the oil, the Wall Street Journal reports that እንታይ እዮም ዝብሉ ዘለዉ ኢራን ዝበዝሑ ብዙሕ ነገር ዘድልያ ኤሌክትሮኒክስ ይኹን ስቲል ሓፂን ይኹን ካልእ ነገር ብዙሕ ዘድልዮም ባዕሎም ዘፍርዩ ሃገር እዮም ኩሉ ነገር ባዕሎም ክገብሩ ዝኽእሉ ሃገር እዮም ብሰንኪ ገዳን ዕፅዋን ዘለዎም ዋላ እኳ እቲ ደፍርይዎ ንብረት ዝበለፀ ኣብ ዓለም ተወዳዲሩ ዕዳጋታት ክመልኽ ዝኽእል እንተደይ ተባሃለ ግን ንዓዶምን ንህዝቦምን ከገልግል ዝኽእል መሰረታዊ ጠለባት ናይ ቴክኖሎጂ ናይ ሳተላይትስ ናይ ኢንተርነት መብዛሕትኡ ካብ ባዕሎም ዝቋፀርዎ እዩ ዘለዎ ብኡ ስለ ዝኾነ ድማ ሙሉእ ብሙሉእ ኩሉ ነገር ዕፁው ዕፁው ከተብሎም ኣይትኽእልኒ ኢኻ እገዳማ ምስ መፅኦም ንብዙሕ ነገር ባዕላቶም ብናቶም ጥበብ ብልሒ ዝገብርዎ ብዙሕ እዩ ዘሎም ልክዕ ከምቲ ድሮናቶምን ባሊስቲክ ሚሳይላቶምን ባዕሎም ዝሰርሕዎ ካልእ ክነተ ቁጠባናቶም እውን ከምኡ ብዙሕ ስለ ዘይተዘርበሉስ እምበር ካልእ ቁጠባናቶም መብዛሕትኡ ባዕሎም እዩ ምንጪ ፍልጠትናቶም ባዕሎም እዮም ኣብ ብዙሕ ነገር ኣብ ነፍሶም ዝምርኮስ እዮም ሕርሻ እውን እንተኾነ ብዙሕ ሕርሻ እዮም ደፍርዩ ክገርመኩም ነዘን ሃገራት ከልጅ ብዙሓት ካብን ኣብኡ ዝምግብዎን እሳቶም ምዃኖም እዩ ዝንገር ዝሕረስ መሬት ኣለዎ ፃዕራማ ድማ እዩ ሶ ኢነሰንስ እንታይ እዮም ክብሉና ዝፍትኑ ዘለው ኢራን ጌጋ ግምት ተወሲዱላ ይከይዱ ካብ ትፅቢቶም ወፃኢ ድማ ከም ዝኾነት እዮም ዝነግሩ ዘለዉ ስቲል ክሳብ ሕጂ ዘይምውዳቕካ ክሳብ ሕጂ ዘይመንብርካኻ ክሳብ ዶናልድ ትራምፕ ኩሉ ግዜ ዘገርሞን ዝሰንብዶ ኣርእስቲ ምዃኑን እዩ ዝንገር ዘሎ እዚን ወዲዝን ኣብ ግምቲት ኢኻ ነዚ ሕጂ ዘለናዮ መድረክ ነዚ ሕጂ ዘሎ ኤምኦዩ ወዲቑ ገለ ክበሃል ከሎ ካብ ዜሮ ተበጊሱ ሕጂ እውን እንተኾነ ኢራን እገዳ ወይ ገለ ገይሮም ኣብኡ ከላ ክትንብርካኻ እያ ዝብልዎ ዘለዉ መሰረት ዘይብሉ ካብ ኮነነ ዝረሓቐ ምዃኑ እዮም ተእምኑ ዝፍትኑ ዘለዉ ሶ ቻይና እውን ብግዲኣ ነቲ ናይ ነዳዲ ቢልት ዩዝ ኦፍ ዩዋን ፎር ነቲ ናይ ዩኤስ እገዳ ኣብ ልዕሊ ኢራን ኩሉ ግዜ ቻይና ምስ ቀተሎታ እያ ስለዚ እንድሕሪ ምስ ቻይና ካብ ዶላር ወፃኢ ንግዲ ዘካይድ ኣላ ኢራን ብዙሕ ነገር ዘድልያ ኣብ ቻይና ኣብ ኢራን ዘይተፍርዮ ዘድልያ ነገር ድማ ካብ ቻይና እያ ትገዝእ መብዛሕትኡ ነገራት ኩሉ ነገር ክኸውን ኣይክእልን ግን ብዙሕ ነገራት ዘድልዮም ብነዳድናቶም ሸይጦም ካብ ቻይና እዮም ዝገዝኡ ስለዚ እቲ እገዳ ናይ ኣሜሪካ ደረት ኣለዎ ነቲ ኢራን ክዓፅወሉ ዝኽእል ብከምኡ ወላ ዝፈተኑ ተፈተኑ መብዛሕትኡ ኣብ ግብሪ ነቲ ድሌታቶም የተግብር ማለት ኣይኮነን ቤጂንግ ሃዝ ቢልት ኣፕ the use of the yuan for oil markets and other international trade, giving Iran and Russia a way to evade Western sanctions. ስለዚህ ኣሜሪካን ኤውሮጳን ዝገብርዎ እገዳ ከም ተቐደም ኩሉ ነገር ብባእታቶም ዝካየድ ስለ ዝመስሎም ዘሎ እምበር ቻይና ትፈጥሮ ዘላ ናይ ቁጠባዊ ኣማራፂታት ነቲ እገዳታት ናይ ኣሜሪካን ኤውሮጳን ከምቲ ዝደለ ከም ዘየድምዕ ምክንያቱ ንኩሉ ክዓፅውካ እዮም ዝደልዩ ግን ምስ ቻይና ኣብ ንግዲ ተለካ ኮይኑ ካብ ቻይና ዘድልየካ ቻይና ድማ ነቲ እገዳ ናይ ኣሜሪካ ትሰግረሉ መንገድታት ኣለዎም ካብ ዶላር ወፃኢ ብዙሕ ንግዲ ክትገብር ስለ ትኽእል ሶ በዚ መንገዲ እቲ ኣሜሪካ ዝፈከረት ተፈክረት ቻይና ኣብ ጎኖም ኮይና ሕራይ ኢላ ክሳብ ዘይተሓባበረታ እቲ ዝገብርዎ እገዳ ውፅኢቱ ሚእቲ ካብ ሚእቲ ንኢራን ከውድቃ ዝኽእል ከም ዘይኮነ ይርድኦም እዩ ግን ተዋሕደ ክፍትንዎ ኣለዎ ወይ ከዓ እንታይ ገብሩ ንቻይና እውን ከፈራርፍ እዮም ዝፍትኑ ደፋራ ስለ ዝኾኑ ንቻይና እውን ምስ ኢራን ዘለኩም ዝምድና ብተኹ ክብልዎም ብዙሕ እዮም ንኣብነት ቅድሚ ተወርሒ ወርሒ ቢሉ ትዝክርዎ ተኮይንኩም ንሓሙሽተ ዓበይቲ ትካላት ናይ ቻይና ባንክታት እዮም ዋላ
ናይ ፔትሮሊየም ካምፓኒታት ምስ ቻይና ንግዲ ትገብሩ ኢኹም ኢሎም እገዳ ምሳብዎም መንግስቲ ቻይና ድማ እገዳ ናይ ኣሜሪካ ዓብ ኤክስ ይብና ኣለና እንታይ ዝገብር እጂ ነዘን ኣብ ቢሻ ዕዳና ዘካየዳ ዘለዋ ካምፓኒታት ናይ ቻይና ምስ ኤርትራ ትገብርዎ ዘለዎም ዕዳና ጠጠው ተደቢልኩሞ ንኩሉ ቢዝነስኩም ኣብ ካልእ ዓለም ዘሎ ዶላር ዝግበር ዘሎ ጠጠው ከነብሎ ኢና ይብሎም እጅቶም ካምፓኒታት ኣብ ከለዉ ይስምዱ ምክንያቱ ኣብ ሓደ ሃገር ዘሎ ሽርክነት ናቶም ዓብ ክኸውን ይኽእል ግን ኣብ ሙሉእ ዓለም ዘሎ ቢዝነስ ጠጠው ከብለልኩም እየ ድሕሪ ኢልዎም ይፈርሁ እዮም ቻይና እንታይ ኢልዎም ነቶም ካምፓኒታት ነው ስራሕኩም ቀፅሉ ድሕሪ ኣሜሪካ ከምገብር ኮይኑ ንገብሮ ኣለና እንታይ ማለት እዩ ኣሜሪካ ነዚአን ባንክታት ክትእግድ ተፈቲንካ ዊኖ ኣበይ ክንናርበኩም ክንሃርመኩም ኢና ኣበይ ምዃኑ ክትፈልጡ ኢኹም ኢሎም An increasing number of transactions are taking place, but in Chinese yuan rather than dollars, helping Iran evade sanctions. In 2024, Iran earned an estimated $43 billion in oil revenue, and the journal found that most of the sales were made in yuan. Tehran also uses cryptocurrency to evade sanctions, which is similarly hard to track. ከም ትሪእዎ ዘለኹም ብናይ ቻይና ባጤራ ዝግበር ክሳብ 43 ቢልዮን ዶላር ዝትመን ንግዲ ይገብሩ ኣለዉ ካብውን ክሪፕቶ ከረንሲ ይጥቀሙ ኣለዉ ሶፊስቲኬሽን ዘለዎም ሃገር እዮም ክንብለኩም ከለና ድማ ካብዚ ዝብገስ ቢካስ ና ር ጀስት ድሌታ ኣሜሪካ ክትገብር ዘፍቅዱላ ሃገር ኣይኮኑን ማለት እዩ time. So where currently are we with the peace negotiations, with the memorandum of understanding and the 60-day ceasefire running out? Is there any chance for diplomacy? Thanks for having me on. It seems that right now the conflict has turned to an economic coercion. The U.S. wants Iranians to be squeezed economically, and the whole conflict has become a contest on which side can take more pressure for longer. And the U.S. has launched an economic blockade. Iran is suffering from sanctions, and its assets are free. እንታይ ዝብል ዘሎ እንታይ እዩ ኔክስት ሕጂ እቲ ንስሶ መዓልቲ ንክዘራረቡለን ነቲ ኩነታት ኣብ ሓደ መዕለቢ ከብፅሑለን ዝግባእ ወዲቑ what is going to happen now ናበይ ገጾም እዮም ክኸዱ ዝኽእሉ ዝብል ኣሜሪካ ኣብ ኮርሽን ወይ ከዓ ኣስገዳድ ኣብ ናይ ኣስገዳድ መስርሕያት እያ ዘላ ይብል እንታይ ማለት እዩ ኣሜሪካ ንኢራን ብዝተፈላለየ መንገዲ ቀፂዓ ኣፍሪሃ ኣርዒዳ ናብ መስመራ ክትእትዋ ትደልላ ሰርሕ ድያ ይሰርሕን ግዜ ዝግደፍ ኮይኑ ናይ ኣሜሪካ ፕላን ዘሎ ግን ኢራን ከንበርክኽዋ እዮም ዝደልዩ ዘለዉ ኣንበርኪኾም ኣብቲ ጉዳይ ናቶም ክእትዋ ኢራን ድማ ዝኾነ ይኹን መንገዲ ኣብቲ ናቶም ኣጀንዳ ክትንብርክኽ ትደሊ ሃገር ከም ዘይኮነ ትሕብሮም ትገልፀሎም ኣላ ማለት እዩ ስለዚ ክልቲኦም ነናቶም ቅዲ ኣለዎም ኢራናውያን እውን በቲ ኣሜሪካ ከተንበርክኾም ትፍትን ደላ ጥራይ ሱ ኢሎም ተንበርኪኾም ክፅበዩ ከም ዘይኮኑ ብዙሓት ኪላታት ይነግሩ ኢራን ንባዕሎም እንድሕሪ ኣሜሪካ ንኣብነት ኣይዋግኣን እዮም ንሶም ኣነሲ ንዝመፅእ 2 ወርሒ ብሎኬድን እገዳን ገይረ ገጥ ኣቢለ ክሕዞም እየ እንድሕሪ ኢላ ኢራን ነቲ እገዳ ናቶም ንምስዓር ጥራይ ኣይኮኑን ክፍትኑ they are going to test America እዘን ሃገራት ክልጅ ፅቡቅ ገይሮም ክጭብጥዎን እዮም ሶም ከዓ ፍፁም ክሸጡ ከም ዘይክእሉ ምክንያቱ እታ ፕሪንሲፕል ነጊርዎም እቲ መሐመድ ገሊባፍ ዝበሃል ንሕና ነዳዲ እንተደይሸጥና ነዳዲ ዝሸይጥ ኣካል ክህሉ ይኮነን ኣብዚ ናትና ነዳዲ እንተዓንዩ ናይ ዝኾነ ይኹን ነዳዲ መዕደኒ ቦታ ክህሉ ይኮነን ኣብዚ ኢሉ ናትና ዲጋታት ናይ ማይ እንተተሃሪሞም ዲጋ ዝበሃል ወይ ከዓ ዲሳሊኔሽን ፕላንት ኣብዚ ከባቢ ክኸውን ኣይኮነን just to be clear ኣብ ልዕልና ዝወርድ ኣብ ልዕለቶም መጋበርያ ናትኩም ክወርድ ምዃኑ ፅቡቅ ጌርኩም ክርዳእኩም ብእዋኑ ይግባእ ኢሉ ስለዚ ኢራን are not going to watch just ኮፍ ኢሎም ኦኬ ኣሜሪካ ዝገበረቶ ንሕና ክምክት ኢና ጥራይ ዝበሃል የለን ኢንፋክት ኣብቲ ኣሜሪካን ኣብ ኢራን እንታይ ኣጋጢሙ ኣሎ they have really ብዙሓት መራሕቲ ቀይሮም ኣለዉ እቶም ተቀይሮም ዘሎ መራሕቲ እንታይ ዓይነት መራሕቲ እዮም ዝበሃል ዘሎ they are actually very proactive ዝኾነ ወይ እውን ነቲ ፕሬሸር ላዕሊ ገጾም ክወስድዎ ከም ዝኽእሉ ኩናት ከሳፍሕ ከም ዝኽእል ንወታደራዊ ኩነታት ክመፅእ ዝኽእል ወታደራዊ ጎንፂ ድልውነት ዘለዎምን ንኸምኡ ከም ምርጫ ዝርእዩ መራሕቲ እዮም እቲ ሱፕሪም ሊደር ምሽጠባ ኸመነ ኣብ ላዕሊ ምፅእዎም ዘሎ ስለዚ እቲ ናይ ኢራን ኣቃውማ ኣብዚ እዋን እዚ ንኣሜሪካ ስኢሎም ኣሜሪካ ዝገበረቶ ስኢሉ ዝፅበዕ ዓይነት ስትራክቸር ኣይኮነን ዘሎ ድሕሪ ከምኡ ቀፂሎም ኒኩለር እውን ክጅምር እዮም እቲ ኮንፍሊክት ናብ ድሕሪት ተመሊሱ ዘሎ ቅድም ናይ ዝኩሉ ተዋጊኦም ገለበለ ዘብሉ ናብ ድሕሪት ናብ ከቢድ ኩናት ክቅየረሉ ዝኽእል መንገዲ ምክንያቱ ካብ ሕጂ ንድሓር እንታይ እዮም ዝብሉ ብዙሓት ኢራን
ኣሜሪካ ዶናልድ ትራምፕ ዲኮጽ ዝደሊ ዘሎ ነታ ኣብ ኤምኦዩ ተሰማሚዖሞ ዝነበሩ ነጥብታት ሕጂ ደጊሞም ንዑ ሓደ ብሓደ ክሰማምዑሉ ይክእሉን እዮም ኢራን እዮም ዝበሃል ነፍሲ ወከፍ ግዜ ከምዚያ ተሰማሚዖም ተፍሪስዋ ዶናልድ ትራምፕ ካብኣ ዝትኸፍእ ስምምዕ እያ ትመፅኦ ሽዑ ገለ ካብተን ቀደም ሕራይ ኢሎመን ዝነበሩ ኢራን ይገድፍዋ ምክንያቱ ዝእመን ሰብ ስለ ዘይኮነ ዊ ኒድ ቱ ስኩዝ ሂም ሞር ጽቡቅ ጌርና ክንኣስሮ ክንክእል ኣለና ምንታን ናብ ጣውላ ንክምለስ ዳግማይ ናብ ኩናት ከይምለስ ይብሉ ስለዚ ኢራናውያን ሕጂ ከም ሓድሽ ትርርብ ክግበር እዩ ብገለ መንገዲ ገለ ክፍተን እንድዩ ኣብቲ ጉዳይ እቲ ግን ገለ ካብቲ ዝደልይዎ ዘለው ጠቕላላ ብዛዕባ ኒኩለር ኣይንዘራረብን እናክብሉ ክእሉ እዮም ንኣብነት ተርዲሙሎ ጠቕላላ ሕጂ ከምታት ስለ ዝኾኑ ዶናልድ ትራምፕ ሜይቢ ወታደራዊ ስጉምቲ ክፍትን ይኽእል ክኸውን ማራይ ናብትን ዝብል ዘሎ ግን ክሳብ ሕጂ ብወታደራዊ መንገዲ ገለ ነገር ክገብር መደብ ከም ዘለዎ ዝገልጽ ሓበሬታ ወይ እውን ኣንፈታት የለን ብገዳ ብካልእ ገለ ክፍትን ከም ዝኽእል ግን ይነገር ማለት እዩ ምናልባት እቲ ብውሽጣዊ ኩነታት ሬጅም ቼንጅ ዶ ገለ ዶ ዝገብረሉ መንገድታት ይፍተን ይኸውን እዩ ብፍላይ እታ ናይ ገዳስ ኣብዚኣ ባዕሎም እውን ይገልጽዋ እዮም of trying to, as Bessent says, have the strongest economic sanctions possible, mixed with their ongoing strategy is going to actually work. That any of this is working. So we've actually been doing the sanctions for quite some time, and that's exactly what Donald Trump himself said did not work. That's the reason. He said we're going to go to war. And the blockade is a new element of it, but it's only in response to Iran disallowing shipping out of the Strait of Hormuz, which is a huge... እንታይ ከስከይብሎም ኣሎ ዝዓበየ እገዳ ክንገብር ኢና ኢልካ ክትፍክር ከለኻሲ ገዳ ዘይፈተናዮ ኮይና ድዩ ቅድሚ ሕጂ ገዳ ስለዘይተገበረ ድዩ ወይስ ብገዳ ኢራን ስለዘይተፈተነ ድዩ ብገዳ ኢሎም ትፍክሩ ዘሎ ወይስ ኣማራፂ ስለዝሰኣኑ ተኣንኩ ክዛረብዋ ዝኽእሉ እሳ ስለዝኾነቶም እዩ እዚ ገዳ እዚ ንዓመታት ነይሩ ምስራሕ ስለዝዓበየ ኣብ ኩናት ተኣትዩ ይብሎም ኣሎ ሶ ቤዚክሊ ቅድሚ ሕጂ ዝፈተንካዮ መድሃኒት ምስራሕ ዝዓበየካ ተስፋ ቆሪፅካ ናብ ወቅት ምለስ ከለኻ ማለት እዩ ኣትሴት እዝኖ ካልእ መንገድን ካልእ ትንተናን ክዋሃቦ ዝኽእል ኣይኮነ እታ መድሃኒት ቀደም ተፈቲና ክሰርሕ ኣይከኣለትን ስለዚ ክሰርሕ ስለዘይከኣለት ሕጂ ደጊምና ንፈትና እያ ኮይና ዘለታ ጉዳይ at the end of the day ብዙ ንሪዮን ንሰምዖን ዘለና ኩነታት ብብዙሕ መንገዲ ክትጥምቶ ከለኻ ኣሜሪካ they are just trying so many things Donald Trump is trying many things ብዙሕ ነገራት ይፍትና ኣሎ ክሰልጦ ድዩ ኣይሰልጦን ከመይ ይከውን ንግዜ ንገድፎ ምክንያቱ ሓንቲ ዘይምግባር ዘዋፅኦ ከም ዘይኮነ ይፈልጥ እዩ እቶም ሰራዊት ኣብቲ ጥቅኡ ኮፍ ኢሎም ዘለዉ መሪርዎም ኣሎ አንሲቲ ህይወት መራ ከቢድና ኣሎ ገለ ነገር ግበረና ኣሎ እዮም ዝብሉ ዘሎ እቶም ሰራዊት ከቢድዎም ኣሎ ቁጠባ ፅቡቅ የለን ሚድተርምስ ይመፅእ ኣሎ ስለዚ ዶናልድ ትራምፕ ሓንቲ ከይገበረ ስቕ ኢሉ ክፅበ ይክእልኒ እታ ግን ክገብረን ዝኽእል ድማ ኩላተን ንሱ ዝደልዩ ዓወታት የምፅኣሉ የለን ኢራናውያን ድማ ፕሮኣክቲቭሊ ነቲ ክገብሮ ዝኽእል ግምታት እናወሰዱ ኩሉ ግዜ ሓሊፎም እዮም ዝፀንሕዎ ዘለዉ ሓሊፎም ተዳልዮም ይፀንሕዎ ኣለዉ ስለዚ very interesting world man very interesting time ኢና ንርኢ ዘለና but going to be ንዑና ራእና እናተማሃርናሎም ከዲና ምክንያቱ ብጣዕሚ ኣገዳሲ መድረክ ኢና ዘለና CENTCOM's position, what you're saying is that Trump should either decide to just walk away and stop all type of warfare against Iran, whether it's economic, blockade, kinetic, or go all the way instead of waiting for them to strike first. So this is CENTCOM's position. Doesn't mean they want war. They're like you, choose one or the other. But if you keep the current status quo, they're going to strike us first and we won't be prepared, and they'll control the escalation ladder. Yeah, essentially, if I were over there right now and I knew that just walking away was kind of off the table, and we know diplomacy is not going to happen because the Iranians came out and said, like, we're not negotiating with Trump, like, at least not in this current state, I would say, well, we're over here. We know they're going to attack us at some point. We don't know when, we don't know to what scale, but we know they're going to attack us at some point. I would be preparing multiple courses of action for my bosses at the White House. So እንታይ እዮም ዝብሉ ዘለዉ እቲ ዶናልድ ትራምፕ ሓደ ጥዑይ ዝኾነ ናይ ሰላም መንገዲ ተኸቲሉ ናብ ሰላም ክወስድ ዝኽእል መራሒ ኣይኮነን ዘሎ እንድሕሪ ናብ ሰላም ጠቕላላ መሪሑ ክኸይ ዘይክእል እንተኮይኑ እቶም ወታደራዊ መራሕቲ ናይቲ ሰንቲኮም ዝበሃል ዘሎ እንታይ ይብለው ንኩናት ድልውነት ከም ዘለዎን ስጉምቲ ክውሰድካ ዝሓሸ እዩ ምክንያቱ ኣብኡ ተፋጢጥካ ዝነብርዎ ዘለዎም ከቢድ እዩ ምክንያቱ እንድሕሪ እቲ ምፍጣጥ በቲ ዕፅዋን ክባን ንኣብነት ዕፅዋን ክባን ኣበርቲዐ ክገብሮ እየ እንድሕሪ ኢሉ ኢራን ክሃርሙ ክእሉ እዮም ስለዚ ንዓታቶም ዝያዳ ቅልዑነት ይፈጥረሎም ኣሎ እዩ ዝብል جي حدا بوليتيكاو معلبي ጌርካ እቲ ጉዳይ ክትፈትሓሉ ትኽእል መንገዲ እንተሎ ክትፍትን ኣለካ እንተደየለ ግን እቲ ፖለቲካዊ ማዕለቢ ናብ ዝኾነ ምንቅስቃስ ተዘየለ ግን ፖለቲካዊ ምንቅስቃስ ዘይትገብር ዘለኻ ዕፅዋ ጥራይ ጌርካ እንተላ ዕፅዋ ንባዕሉ ኩናት እዩ
act of war ይባሃል it's a war ዕፅዋ ዝበሃል ውጊ እዩ ነዳዲኻ ከም ዘይትሸይጥ መድሃኒት ከም ዘይትእቱ ገይሩ ዓፂካ ዘሎ ይዋጋካ እዩ ዘሎ ብረት ስለዘይተኮሳ ይዋጋን ኣላ ይኮን እገዳ ገይሩልካ ዘሎ ይዋጋካ it's an act of war these are all acts of war ኩናት እዩ ዝኽእሉ ስለዚ ልክዕ ከምዚ ኣብ ዕላ ኮይኑ ማይ ከም ፅኬት ተተኸልኪልካ ዘሎ እዩ ውጊ እዩ ተዋጊኻ ክትሰቲ ዘለካ ክትነብር ስለ ዘለካ ምክንያቱ ፅምኢ ንባዕሉ ክቐትለካ ስለ ዝኽእል ፅምኢ ሰብ ስለ ዝቐትል እንድሕሪ ሓደ ሰብ ብጎረሮኻ ሒዝካ then it is an act of war ኣብ ኩናት ይወሲድካ ዘሎ ትዋጋእ ኢኻ ዘለካ ምስቲ ሰብቲ ስለዚ እቲ ሰብ ተፈራሪቑ ኣሎ ክንወፅእ ኣለና ዝብሉ እንዲኦም እዚኣቶም ባለ ጆኬንት ሰራዊትና ተቕሊሉ ክወፅእ ኣለዎ ይብሉ ኣለዉ እንድሕሪ ደይውፅኦ ኮይኑ እንድሕሪ ሳክት ኣብ ጎሒፍዎ ወላ ሓንቲ ከይገበረ ምርጫታት ከይገደፈሉ እንድሕሪ ዝኣስሩ ኮይኑ ግን እዮም ዝብሉ ዘሎ let him go ወይ ውጊ ጀምር ወይ ገለ ስኢድካ ኣብኡ ፈፈው ኣይተብሎ እቲ ሰብ እዚ ዓይነት እዩ ወይ ከዓ ገለ ነገር ክውሰን ክኽእል ኣሎ ወላ ብዓይኑ ውጊ እውን እቲ ጉዳይ ከቢድ እዩ ዘሎ ይብሉ ኢንፋክት ኣብ ዛዕባቶም ሰራዊት ኢራን ሓደ መግለፂ ውፅእ ኣላ Professor Lucas, thank you so much for joining us on the broadcast. Now, I'm curious to know how are you reading into this bounty that Iran has said that they're going to give $30,000 for anybody who's able to kill U.S. Service officers, and they say that the bounty would be doubled if it's a woman. What does that tell you about the nature of the conflict, according to Tehran, in this scenario? Well, I think this is a bit of... So እንታይ እዮም ዝብሉ ዘለዉ ናይ ኢራን ወታደራዊ ክንፊ ሓድሽ ሓበሬታ ወይ ከዓ ባውንቲ ኣውፅኡ ኣሎ እሱ ድማ ዝኾነ ይኹን ወታደር ናይ ኣሜሪካ ንዝቐተለ ሰብ $30,000 ክቡ ምዃኖም ስለዚ ዝኾነ ሰርቪስ መንበር ናይ ኣሜሪካ ንዝቐተለ 30,000 ገንዘብ ክቦ እንተኮይኖም ክቦ ከም ዝኾኑ ጓል ኣንስተይቲ ኮይና ወታደር ድማ 60,000 ኢነሰንስ ወታደራት ናይ ኣሜሪካ ክቕተሉ ከለዉ ንዶናልድ ትራምፕ ዝኸበደ ስለ ዝኾነ ውግእ ስለ ዝኾነ ነቲ ወታደር ተቐቲልካዮ ካልኣይ ድማ ዝብልዎ ዘሎ ካብ ኢራን ተቐቲላቶም ናብ ዝገደደ ኩናት ክኸይድ ስለ ዝኽእል ግለሰብ ነቲ ገንዘብ ክብል ተቐቲሎም ቶም ሰራዊት ኣብ ቅልዕ ቦታ እንተለዉ ናብ ሓደጋ ክኣትውሉ ዝኽእሉ መንገዲ ኣሎ ማለት እዩ 30,000 ግን ተእቶ ቀቲልካ መን ይኸፍለካ በይን ይኽመፀካ ኤኒዌይ እቲ ሓሳብ ንባዕሉ ኣዛራቢ ኮይኑ ዘሎ Well, I think this is a bit of domestic propaganda. As you noted, we're not looking at a U.S. ground invasion inside Iran. Now, there may be U.S. covert operations going on, but Iran has put out statements like this in the past when it's felt threatened by other countries and put out the rewards. And it's primarily not in the expectation that you're going to have an invasion, but just telling the public support. እንታይ እዮም ዝብሉ ዘለዉ እዚ ፕሮፓጋንዳ ክኸውን ዝኽእል ምክንያቱ ሓደ ኣሜሪካ ወታደራዊ ናይ መሬት ውግእ ክትገብር ድልውቲ ኮነትን ኣብዚ ንኸምኡ ዘመላኽት ንርኢ ኣለናን ስለዚ ናይ ኣጋር ኩናት ሳብ ዘይተገበረ ኣበይ ረኺቦም እዮም ከብልዎም እዩ ዝብል ዘሎ ካልኣይ ድማ እቲ ብሓፈሻ ነቲ ህዝቢ ኢራን ዝኾነ ነገር ወታደር ኣብ ዓዶም ተኣትዩ ተቐቲሎሞ ክረኽቡ ከም ዝኽእሉ እዩ እቲ ሓሳብ ስለዚ ዝኾነ ይኹን ናብ መሬቶም መፅኡ ሰራ ወታደር ናይ ኣሜሪካ እንተረኺቦም ነቲ ኩነታት እቲ ንሃገር ንምክልኻል ጥራይ ደይኮነስ ነቲ ወታደር ምቕታል ረብሓውን ከም ዘለዎ ፕሮፓጋንዳ ክኸውን ዝኽእል ክሳዕ ክንዱ ኣባይታ ክንፀባረቕ ዝኽእል ኣይኮነን እዮም ዝብሉ ዘለዉ ግን ነቶም ወታደራት ናይ ኣሜሪካ ስቲል ቮላታይል ከምዚ ሓደጋ ደረጃ ሲ ከም ዘለዎምን ከም ዘፍርሖምን እዩ ዝገብሮም ዘሎ እዩ ስቲል ንኣታቶም ከፍርህ ዝኽእልን ከሰንብት ዝኽእልን ጉዳይ ምዃኑ ይርዳእካ ምክንያቱ ዘርከበት ወላ ሲቪል ክቐትለካ ዝኽእል እንድሕር ኮይኑ ዋጋ እንተለካ ኮይኑ ኣብ ክሳትካ ኣብ ርእስኻ ዘንጠልጠለ ዋጋ እንተለካ ንኣኻ ዝቐተለ ክረብሕ ምዃኑ ተነጊርዎ ቀሊል ኣይኮነን Just keep supporting us. We're fighting this valiant defense and we're ready if the invaders come. Of course, Professor Lucas, and on the other hand, we're also seeing growing concerns about the mental health issues of the U.S. personnel, especially on the USS Abraham Lincoln. That also tells us something about, how the U.S. and Iran, they perhaps did not anticipate that the conversation and, the conflict is going to be prolonged for so long. Do you think that is also something which is manifesting in, the reports that we're seeing come out from there? I think just to bring all your excellent points together, we're in a state of limbo. Almost 6 months after U.S. and Israel launched this war. And the reason why we have this limbo is that እንታይ እዮም ዝብሉ ዘለዉ ኣብዚ ብካልእ እውን እቲ ወታደራት ናይ ኣሜሪካ ናይ ጥዕና ኩነታት ብድሆታት እውን ገጢሞም ከም ዘሎ ሜንታል ሄልት ናቶም እሹ ምክንያቱ ነዊሕ ኣዝዩ ነዊሕ እዋን ክሳብ ልዕሊ 250 መዓልትታት መሬት ከይረገፁ ኣብ ባሕሪ ጥራይ ሬከርድ ገይሮም ከም ዘለውን እዚ ከዓ ነቶም ሰራዊት ዓቕሊ ፅበት ገይሩሎም ክዘሉ ዝፍትኑን ክሃድሙ ዝፍትኑን ይገብሩ ከም ዘለውን እቲ ኩነታት እቲ ድማ ምቅያራት ተደይገይሩሎም ንዝኾነ ይኹን ነገር እውን ክብድሁ ፀገም ከጋጥሞም ከም ዝኽእል እዮም ዝነግሩ ዘለዉ ኮሚኒቲ ሓቂ
قرب دي زغدل كما يزخون نسون غزي زغدف كوينو but still نملس ابطانا يسو سمعت frozen assets and to a complete end to the war. Are those negotiating demands, if talks do, as you predict, get back on track, or are they fixed red lines? No, they are red lines. And one more item has also been added, as the new Secretary of Iran's Supreme National Security Council, Major General Mohsen Rezai said, peace in Gaza also has been stressed by him, and that's another condition. I believe the United States is adamant to doing so. I wouldn't be surprised, with this appointment that I just said about the new commanders and the new top SNSC secretary, the top position. This new, أمريكا فاطمة حساب حجي لو تصل دي قبرت إيران أبوزيشنات ناتاون مكيارات كيرا كم زلا ينقرلو تمكيارات تغير زلون أبنت ناي من يخاطبلو ناي تي حدشنا ناشنال سكيورتي حلاف قوين ما تيزلو توسع يتحنت نقبي يتقصالو قبل الاتخاذ ناي مو يوزنا بري سلام أبقى زبل زرباوني تكمالو زغانتايو تي إسرائيل زبهال unchecked دحرت تقديفو نعوك أمريكاسي نت إسرائيل زبهال كتقواص ورزي تخل تقوينا هياو أبناتن مرداتاني زبكا نزوخونا نقر كتقبر كم زي تخل مخنياتو ناب كوينات ناب إيران زوزدوم زلو إسرائيل زبهال حيلي إسرائيل زبهال حيلي ويون هاجر نسوك ساب زي تقيده ويون أمريكا قبل عليكو تصرك ساب زي هلو مس أمريكا تقبر سمع ترجم كل ويكلني أبكم عينت مدمدم تادوت فيه نفسه كفت جزية دونالد ترامب مس إيران سمع قبر في الدنيا تقاموني يقولون أمريكان كم ينزلوا إيران كانت سامعا حدا زلاقة مفتاح كن قبرون شجر زلنا يكون أنا شجر يكون ولا نعم biggest problem زلنا تي أمريكا زبهال إسرائيل زبهال نتي كونتات سلزي قبلو نتي أمريكا زبهال دما شنكيرو شخاخيرون دونالد ترامب نتي كويناتن ورا كويناتن سليد مالسو نسرائيل زبهال تريها كنترول كتقبر زلا كم دحر تسمع كسر عدا يسرهن دحر إسرائيل كنترول قبرو زي كيلو دما زخون يكون سمع مس أمريكا زقبر ترجم كم زي بلوخا كرد أكالو that's why زيادة زناي of course زناي حزب غزة أنا فلسطينيون أقدر سيو نيرانويان بمسرتون عتاتهم شلل لهم سايري ومن يميرهم so مسكمو أبقى متيتها دونالد ترامب دحر نتقول داينا إيران مسنا إسرائيل أساسير كاي دونالد ترامب كوجبر زخل وحدي معناته إسرائيل بيبي نتنياهو كفروهن كسم بدون تتوقبلون زخل يكون in fact ولا تناي سمعنا غزة بيس بلان تقولوا للبلد نبرون نقولوا حيسمعهم زلوا يزنقر زلوا مع سكنتات يمزوز زلوا إسرائيل يجوا زينا هم تزل كافري قبر سلزي لمبر they really وزوح حماق كينات هلكيت مغزفتي قال ما عاد شجر ما عاد كتلات يزفصم زلوا حنساب ليبانوس حنساب غزة ويست بانك زبهال كاتم ستلر زبهالو بزح حماق يزول بإسرائيل ونستيل تطوز بلا هجر يلناو قد منا بإيران مخادم كل جزء التكبابية مش كرد فترة so ني دونالد ترامب لما بوزع من قد تشالنج يقبروهم زلوا وشتو يزنقر شنكيرهم شناخيرهم دمانا بكينات يدل انتلونا بكينات كمال سويم زي يتزلوا كونتات نحن دما نتزلوا كونتات الزنس راح بريتا كنما كوينا نفتن I hope زنسوسا معلت فشيلنا لو أكال من قدك فترة دما تسفى نقبر نايلو معرس سبزونو دينا لايك مقبارة ترسو thank you very much أبكالك قاتامي بنايزو بانا زينا كنرا خبينا بكاتشو